ኦሪት ዘፍጥረት ሓሙሻይ ምዕራፍ። መጽሓፍ ወለዶ ኣዳም እዚ እዩ። ኣምላኽ በታ ንሰብ ዝፈጠረላ መዓልቲ ብምስሊ ኣምላኽ ገበሮ። ተባዕታይን ኣንስተይትን ገይሩ ፈጠሮም፣ ባረኾም ድማ። በታ እተፈጥሩላ መዓልቲ ኸኣ ስሞም ኣዳም ኢሉ ኣውጽኣሎም። ኣዳም ድማ 130 ዓመት ገበረ፣ ከም መልክዑ ኸኣ ንእኡ ዝመስል ወዲ ወለደ፣ ስሙ እውን ሴት ኣውጽኣሉ። ዕድመ ኣዳም ድሕሪ ንሴት ምስ ወለደ 800 ዓመት ኮነ፣ ኣወዳትን ኣዋልድን ከኣ ወለደ። ኣዳም ዝነበሮ ኹሉ ዕድሚኡ 930 ዓመት ኮነ፣ ሞተ ኸኣ። ሴት ድማ 105 ዓመት ገበረ፣ ንሄኖስ ከኣ ወለደ። ሴት ንሄኖስ ምስ ወለደ ድማ ድሕሪኡ 807 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኹሉ ዕድመ ሴት 912 ዓመት ኮነ፣ ሞተ ኸኣ። ሄኖስ ድማ 90 ዓመት ገበረ፣ ንቃይናን ከኣ ወለደ። ሄኖስ ድማ ድሕሪ ንቃይናን ምስ ወለደ 815 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ኩሉ ዕድመ ሄኖስ 905 ዓመት ኮነ፣ ሞተ ድማ። ቃይናስ ከኣ 70 ዓመት ገበረ፣ ንመሃላልኤል ድማ ወለደ። ቃይናን ንመሃላልኤል ምስ ወለደ ኸኣ ድሕሪኡ 840 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ቃይናን ከኣ 910 ዓመት ኮነ፣ ሞተ ድማ። መሃላልኤል ከኣ 35 ዓመት ገበረ፣ ንያሬድ ድማ ወለደ። መሃላልኤል ንያሬድ ምስ ወለደ ኸኣ ድሕሪኡ 830 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ መሃላልኤል ከኣ 895 ዓመት ኮነ፣ ሞተ ድማ። ያሬድ ከኣ 130 ዓመት ገበረ፣ ንሄኖክ ድማ ወለደ። ያሬድ ንሄኖክ ምስ ወለደ ኸኣ ድሕሪኡ 800 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ያሬድ ከኣ 932 ዓመት ኮነ፣ ሞተ ኸኣ። ሄኖክ ድማ 35 ዓመት ገበረ፣ ንማቱሳላ ኸኣ ወለደ። ሄኖክ ንማቱሳላ ምስ ወለደ ኸኣ ድሕሪኡ 300 ዓመት ምስ ኣምላኽ ተመላለሰ፣ ኣወዳትን ኣዋልድን ከኣ ወለደ። ኩሉ ዕድመ ሄኖክ ድሕሪ ድማ 335 ዓመት ኮነ። ሄኖክ ከኣ ምስ ኣምላኽ ተመላለሰ፣ ኣምላኽ ወሲድዎ እዩ እሞ ኣይተራእየን። ማቱሳላ ድማ 187 ዓመት ገበረ፣ ንላሜክ ከኣ ወለደ። ማቱሳላ ንላሜክ ምስ ወለደ ኸኣ ድሕሪኡ 782 ዓመት ገበረ፣ ኣወዳትን ኣዋልድን ከኣ ወለደ። ኩሉ ዕድመ ማቱሳላ ኸኣ 939 ዓመት ኮነ፣ ሞተ ድማ። ላሜክ ከኣ 182 ዓመት ገበረ፣ ወዲ ድማ ወለደ። ኣብዛ እግዚኣብሄር ዝረገማ ምድሪ ኻብ ዘሎ ዕዮናን ካብ ጻዕሪ ኢድናን እዚ ከጸናንዓና እዩ ኢሉ ስሙ ኖህ ኣውጽኣሉ። ላሜክ ንኖህ ምስ ወለደ ኸኣ ድሕሪኡ 595 ዓመት ገበረ፣ ኣወዳትን ኣዋልድን ድማ ወለደ። ኩሉ ዕድመ ላሜክ ከኣ 777 ዓመት ኮነ፣ ሞተ ድማ። ኖህ ከኣ ወዲ 500 ዓመት ኮነ። ኖህ ድማ ንሴምን ንካምን ንያፌትን ወለደ።